ማቴዎስ ማርቆስ ሉቃስ ወዮሐንስ አነ ወልደ እግዚአብሔር ወንጌል ማቴዎስ ምዕራፍ 3 ከቁጥር 13 ሽሩኡ ኢየሱስ ዮሐንስ ክጥመቅ ካብ ገሊላ ናብ ዮርዳኖስ መጸ ዮሐንስ ግና ኣነ ዳ ባኻ ክጥመቕ ኢሉኒ እምበር ንስኻቱ ናበይ ትመጽእ ኢሉ ኣበዮ ኢየሱስ ከዓ ኩሉ ጽድቅን ፍጹም ይግባአና እሞ ሕጂስ ይኹን ሕደግ ኢሉ መለሰሉ ድሕሪ እዚ ፈቐደሉ ኢየሱስ ምስ ተጠምቀ ብእኡ ካብ ማይ ወፀ እነሆ ከዓ ሰማያት ተኸፍተ መንፈስ ኣምላኽ ድማ ከም ርግቢ ወረደ ኣብ ርእሲኡ ክዓልብ ረኣየ እንሆ ድማ ብኡ ዝተሓጐስኩ ክትወደ እዚ ዝብል ድምፂ ካብ ሰማይ መጸ ሰማይ ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ጎይታን ደቀ መዛሙርቱ ወንጌል ማርቆስ ምዕራፍ 1 ካብ ቁጥሪ 9 እነሆ ከዓ በዚ ግዜ እቲ ኢየሱስ ካብ ናዝሬት ናብ ገሊላ መጸ ኣብ ፈለገ ዮርዳኖስ ከዓ ብዮሐንስ ተጠምቀ ኢየሱስ ካብ ማይ ውፅእ ምስ በለ ብእኡ ሰማያት ክፈታ መንፈስ ቅዱስ ድማ በምሳል እግሪ ኣብ ልዕሊኡ ክኮን ከሎ ረኣየ ባኻ ዝተሓጐስኩ ፍቅር ወደይ ንስኻ ኢኻ ዝብል ድምፂ ካብ ሰማያት መጸ ዝወጥመት ከዓ መንፈስ ቅዱስ ናብ ምድረ በዳ ኣውፅኦ ኣብቲ ምድረ በዳ ድማ ብሰይጣን እናተፈተነ 40 መዓልቲ ፀንሐ ምስ ኣራዊት ከዓ ነበረ መላእኽቱ እውን የገልግልዎ ነበሩ እቲ እዝኒ ዘላቶ ይስማዕ ወንጌል ማርቆስ እቲ ህዝቢ ኩሉ ምስ ተጠምቀ ኢየሱስ ድማ ክጠምቅ ክጽሊ ከሎ ሰማይ ተኸፍተ መንፈስ ቅዱስ ከዓ ብግጹእ በምሳል ርግቢ ኣብ ልዕሊኡ ወረደ ባኻ ዝተሓጐስኩ ፍቅር ወደይ ንስኻ ኢኻ ዝብል ድምፂ እውን ካብ ሰማይ መጸ ኢየሱስ ንምምሃር ክጅምር ከሎ ወዲ 30 ዓመት ኣቢሉ ነበረ ወዲ ዮሴፍ ከም ዝኾነ ከዓ ይመስሎ ወዲ ዮሴፍ ከም ዝኾነ ከዓ ይመስሎም ነበረ ይቀልድ ከተሰማይ ወምደቅ ሃትቀር ወድ ነቢያት ወንጌል ዮሐንስ ምዕራፍ 1 ካብ ፍቕዲ 32 ካብ ፍቕዲ 29 ጽባይቱ ዮሐንስ ንኢየሱስ ናብኡ ክመጽእ ከሎ ምስ ረኣዮ እነሆ ሓጢአት ዓለም ዘርሕቕ ገንሸል ኣምላኽ በለ እቲ ብዛዕባኡ ሓደ ሰብኣይ ብድሕረይ ክመጽእ እዩ ንሱ ብቕድመይ ስለ ዝነበረ ይዓብየኒ እዩ ዝበልክኹም እዚ እዩ ኣነ ኣይፈለጥክዎ ንሱ ንእስራኤል ምንቲ ክግለጽ ግና ኣነ ብማይ እናኣጥመቅኩ መጻኹ ዮሐንስ ድማ ከምዚ ሰብ እናበለ መስከረ መንፈስ ቅዱስ ካብ ሰማይ ከም ርግቢ ክወርድ ከሎ ረኣኹ ኣብኡ እውን ዓለበ እቲ ብማይ ከጽምቕ ዝለኣኸኒ ደኣ እቲ መንፈስ ቅዱስ ወሪዱ ኣብኡ ክቕመጥ ከሎ እትሪኦ ንሱ እዩ መንፈስ ቅዱስ ዘጥምቕ ኢሉኒ እምበር ኣነስ ኣይፈለጥክዎን ኣነ ከዓ ረኣኹ ንሱ ወዲ ኣምላኽ ምዃኑ ድማ መስከርኩ ብወዲ ዝኣምን ናይ ዘለዓለም ህይወት ኣምላኽ ክኸይነልካ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ ወወልድ ወመንፈስ ቅዱስ አምላክ አሃዱ ሰባህ ስለዝኾነ ኩላትና ደው ንበል ኣይንቀሳቀስ አሐዱ